ትግራይ ካዛጋጢምዋ ዘሎ ኩሎ መዳይ ቁሉላ ወፅያ ብሳይንስን ቴክኖሎጂ ነቢላ ምስ ዓለም ዝዳረግ ምዕባለ ክተምፅእ ዘኽእል ፖሊሲ ንምሕንፃፅ ግብኣት ሓሳባት ንምትእኻብን ቢሮ ሳይንስን ቴክኖሎጂን መድረኽ ዝወደበ እንትኾን ኣብቲ መድረኽ ተረኺቦም መኽፈቲ ዘስምዑ ምክትል ሓላፊ ቢሮ ሳይንስን ቴክኖሎጂን ዶክተር ገብረ መስቀል ገብረ ማርያም ዓለምና ብሳይንስን ቴክኖሎጂ ምህዞም በቢግዜኡ ብፍጥነት እናማዕበለት ሕዚ መብዛሕትኡ ንጥፈታት ደቂ ሰባት ብኣርቲፊሻል ኢንተሊጀንስ ወይ ከዓ ርህበት እናተተክኡ ኣገዳስነት ደቂ ሰባት ኣብ ፍልጠትን ብቕዓትን ዝድረኸሉ ግዜ ኣለና ብምባል ብቲ ሕዚ ዘጓነፍና ኩናትን ወራርን ከይተሰኮና ዘይተሓለለ ፃዕሪ ብምግባር ትግራይ ናብ ዛዕውዲ ምዕባለ ክትፅምበር ክስራሕ ይግባእ ኢሎም ወዲ ሰብ ምስ ሮቦትን ምስ ካልኦት ኣርቲፊሻል ኢንተሊጀንስ ዝፍጠሩ ነገራትን ተናቢቡ ክሰርሕ እዩ ማለት እዩ ገልገሌን እውን ክወልፅ ይክላፍ ትሽዕዋን ማለት ንኣብነት ብቐሊሉ እንተርኢና 3D ፕሪንቲንግ ህዝ ዝነበረ ናይ ማኒፋክቸሪንግ ሲስተም ብጣዕሚ ነው ለንጊዝ ዝነበረ ማኒፋክቸሪንግ ሲስተም ይቕይሩ ስለዚ እንታይ እዩ ዘርእየና ዘሎ ካብዚ ናይ ወዲ ሰብ ሬሌቫንስ ኣብ ምንታይ ጥራሕ ይድረኽ ኣሎ ማለት እዩ ኣብ ሓንጎል ናብ ሓንጎል ጥራሕ ይድረኽ ኣሎ ማለት እዩ ኣብ ርእሲ እያ ተድረኽ ዘላ ኣብ ብቕዓት እያ ተድረኽ ዘላ ኣብ ሳይንስን ኣብ ቴክኖሎጂን እያ ተድረኽ ዘላ ማለት ስለዚ ብዙሓት ሶሳይቲታት ኢሬሌቫንት ኮይኖም ክጠፍዮም ካብዚ ዓለም ማለት ስለዚ ዘለና ዕጫ ወይ ለይቲ ምስ ቀትሪ ድቃሲ ኢና ናብቲ ዓለም ተወፅሐሉ ዘላ 25 ሲንጉላሪቲ ፖይንት ትብሎ ዘላ ናብ ክንፅበር ኢና ወይ ድማ ኢሬሌቫንት ኮይና ከምቶም ኣብ ኣማዞን ኣብ ዝተፈላለዩ ተረሲዖም ዘለዉ ማሕበረሰባት ተረሲዕና ንቀሪ ዝሕዝ ዘሎ መኸተ ስዒርና ገሌልና ኣሸኒፍና ኩሉ ነማላእቶም ዝሕዝ ዘሎ ፖለቲካን ወታደራውን ኣብዛ መዳይ እዚኣቲ ዘይነጢፍና ድማ ካልእ ክንቋፃፀሮ ዘይንኽእል ብጣዕሚ ሓደገኛ ዝኾነ ንዕባለ ዓለምና ክውሕጠና ይኽእል እዩ ስለዚ ነገር እዚ ኣብ ዘለና ናይ ሳይንስን ቴክኖሎጂን ምህዞን ዝምልከተና ንብል ሰባት ምሁራት ተጋሩ እውን ትግራዋ ኢሬሌቫንት ኮይኸውን ብሰንኪ ፍልጠት ስእነት ክንማወት ክንክእል ኣለና ማለት ኣብ ከይዲ ምቕራፅ ፖሊስን ሳይንስን ቴክኖሎጂን ምህዞን ሳተም ኣመልኪቶም ፅሑፍ ዘቕረቡ ኣብ ገድሊ ሳይንስን ቴክኖሎጂን ኣሳላጢ ሓሳብ ምምንጫዊ ምቕራፅ ፖሊስን ያሲን ካሴ ኣብ ትግራይ መሰረት ምዕባለ ዝኾኑ ብርክት ዝበሉ ክብርታት ተጠቒምካ ብሳይንስን ቴክኖሎጂን ንምዕባይ ይስራሕ ከም ዘሎ ሓቢሮም ናይ ኣተሓሳስባ ልባዊ መሰረት ዝገበረ ናይ ጀግንነት ንብሎ ናይ ትብዓት ናይ ወነ ናይ ሓያልነት ክብርታት ኣለዋና ምስቲ ዓለም ትበፅሖ ለላ ተምፅኦ ለላ ሳይንስ እውን ስምረት ለለዎ ክብርታት ከም ዘለና እውን በፂሕና ኢና ኦር ርኢና ኢና እዩ ካሊእ መበቆላዊ ፍልጠታት እውን ዓቕምታት እውን ከም ዘለዋና ርኢና ኢና ፍልስፍና ኣለና ቋንቋ ናይ ባዕልና ኣለና ግእዝ ስነ ፅሑፋት ኣለዋና ስነ ህንፃ መድሓኒት ወታደራዊ ኮታስ ብብዙሕ ዘርፊ ተርእናዮ ብዙሕ ነገራት ዓቕምታት መበቆላዊ ፍልጠታት ዘለና ምዃንና እውን ልምርኣይ ሞኪርና እዚ እውን ኢንኮርፖሬት ላገበርና ኢና ከይድ ሓዱሽ ሞዴል ፖሊሲ ኣመልኪቶም ፅሑፍ ዘቕረቡ ኣብ ገድሊ ሳይንስን ቴክኖሎጂን ኣሳላጢ ሓሳብ ምምንጫውን ምቕራፅ ፖሊስን ኣይተ ኣለም ባራክ ብግድኦም ኩሉ ሕብረተሰብ ዘካተተ ሳይንሳውን መበቆላውን ትሕሶታት ተመርኪሶም ትግራይ ካብ ዕንወት ናብ ምዕባለ ብፍጥነት ንምስጋር ዘኽእል ፖሊሲ ኣብ ምድላው ከም ዘለዎ ሓቢሮም ፖሊሲ ክትቀርፅ ከለካ ማለት ፖሊሲ ናይ ኩሉ ተዓዲ ዘሎ ማሕበረሰብ ብምልኣስ ዘሳትፍ ክኾን ስለ ዝግብኦ ትግራይ ከም ትግራይስ ንቕድሚት ዝወስድ ዝኽእል ብብዓሙ ክወስድ ዝኽእል ፖሊሲ ኣቀራርፃ ከርእየና ዝኽእል ሞዴል ኢና ዲቨሎፕ ጌርና